أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله نحمده ونستعينه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ኣብ قصص الأنبياء ኢና ክንቅጽል። ሕጂ ኸኣ ብዛዕባ ነቢይላህ ኢብራሂም ዓለይሂ ሰላም መበል ፓርት 1 ክንጅምር ኢና። ብዛዕባኡ ቅሰት ሰይድና ኢብራሂም ብጣዕሚ ነዋሕ እያ። ስለዚ እዚኣ ፓርት 1 እያ ትኸውን ዘላ። ኢብራሂም ዓለይሂ ሰላም ካብቶም ሓሙሽተ፣ ሓደ ካብቶም ኡሉል ዓዝም ዝበሃሉ ኣንብያ እዩ። ኡሉል ዓዝም ከዓኒ ሓሙሽተ ኣንብያ እዮም። ኢብራሂም ዓለይሂ ሰላም፣ ኑሕ፣ ሙሳ ወዒሳ ወሙሓመድ ሰለላሁ ዓለይሂ ወሰለም። እዚኦም ኡሉል ዓዝም ይብልዎም ዑለማ። ኡሉል ዓዝም ዘግበሮም ከዓኒ ጠብዓን ካብቶም ዓበይቲ ወኣገደስቲ ኣንብያ ስለ ዝኾኑ ማለት እዮም። ኩሎም ኣንብያ ኣገደስቲ እዮም ጠብዓን፣ ላኪን እቲ መስኡልያ ወይ እቲ ዘሕለፍዎ ተመክሮታት ተፈላለየ፣ ካብ ሓደ ነቢ ናብ ሓደ ነቢ ክኸውን ይኽእል እንድዩ። እዚኦም ግን ብጣዕሚ ብዙሕ ኣብ ህይወቶም ኣብ ህዝቦም ክንደይ ሽግር ዘሕለፉ ኣንብያ ማለት እዮም። ካብቶም ካልኦት ብዝበለጸ ኡሉል ዓዝም ኢሎም ተጸውዑ ማለት እዮም። ኢብራሂም ዓለይሂ ሰላም ምስዚ ሙናሰባ ናይ ሓጅ ዘሎ ማለት እዩ፣ እንድሕር ክነተሓሕዞ ኮይና ኣቡል ኣንብያ እዩ ዝበሃል። ሽሙ ኢብራሂም ይበሃል፣ እብን ታርሕ፣ ወዲ ታርሕ፣ ወዩሰማ ኣዘር። እዚ ታርሕ ኸኣ ኣዘር ይበሃል ነይሩ፣ ወይ ኣዘር። ለቀድ ካነ ዩሳዕድ፣ ምኽንያቱ ንህዝቡ ይሕግዞም ስለ ዝነበረ፣ ዩኣዚርሁም፣ ያዕኒ ይድግፎም ስለ ዝነበረ ኣዘር ይበሃል። فسمي آزر وذكرت قصة إبراهيم عليه السلام في كتاب الله፣ ኣብ ቁርኣን ማለት እዩ፣ ኣብ 73 ቦታ ሰይድና ኢብራሂም ተዘኪሩ ማለት እዩ። እቲ ዓደድ ሱወር ቁርኣን ከኣ ኣብ 25 ሱራ ዝኸውን ናይ ቅሰት ኢብራሂም ክነንብባ ንኽእል ማለት እዩ። ኩለን ቁርኣን እተን ሱወር 114 ሱራ እየን። 30 ጁዙእ፣ 60 ሒዝብ ማለት እዩ ቁርኣን። ስለዚ ኣብ 25 ካብ 114 ሱራ ዘሎ ቁርኣን ቅሰት ኢብራሂም ትገልጸልና ማለት እዩ። موضع تذكر قصة إبراهيم عليه السلام، وهو من سلالة سام። ዘርኡ ድማ ካብ ናብ ምንታይ ይምለስ ማለት እዩ? ናብ ሳም። ሳም ከ ወዲ መን እዩ? ወዲ ኑሕ ዓለይሂ ሰላም። كان في شمال العراق في بابل። ብሰሜን ናይ ዒራቅ ኣብ ባብል ዝበሃል ቦታ ኣብኡ እዩ ዝቕመጥ ነይሩ። ባብል المدينة المعروفة፣ ያዕኒ ባብል ሕጂ ስጋብ ሕጂ ትፍለጥ ከተማ እያ። ኣብዚ ዘመንና እዚ እውን ባብል ትበሃል ቦታ ከም ዘላ፣ ከተማ ከም ዘላ ማለት እዩ። ዓባይ ከተማ እያ ነይራ፣ ብጣዕሚ መዲና ዓዚማ እያ ነይራ። ዓቢ ሓዳራ ነይርዋ። ሓዳራ ከዓኒ ምዕባለ ዝነበራ፣ ብዙሕ፣ انتشرت فيها عبادة الأصنام፣ ኣብኡ ከዓኒ ተበቲኑ ነይሩ ማለት እዩ። እዚ ናይ ኣስናም ወይ ድማ ናይ ጣኦት ግዝኣት እዩ ነይሩ ኣብቲ እዋንቲ ማለት እዩ። يقول الله سبحانه وتعالى፣ ቅድሚ ምቕረኢ እዛ ኣያት፣ ኣነ እዚ መጽሓፍ እዚ ዝጥቀመሉ ዘለኹ ናይ ጣርቅ ስወይዳን ናይ ቀሰስ ኣልኣንብያ ዝበሎ ሓደ ቮለንታር ወይ ድማ ሓደ ፋዕል ኸይር ኣብ መጽሓፍ ጽሒፍዎ ማለት እዩ። ስለዚ ግን እቲ ሓደ ሓደ ግዜ ምስ ረኣኽዎ ሓደ ሓደ ኣያት ጌጋ ቁጽሪ ዝጸሓፍዎ ኣሎ። ስለዚ ተመሊሰ ክሪኦ ከለኹ ሓደ ሓደ ኣያት ጌጋ ክኸውን ይኽእል እንድዩ፣ ግን እቲ ኣያት ቦታታት ብዙሕ ፍልልይ ኣይኮነን። ንኣብነት ብመዓስ ኣብ ሱረት ኣልሙእሚኑን 49 ኣብዚ ጽሒፎም ኣብቲ መጽሓፍ፣ ግን ኣብቲ ቁርኣን ምስ ረኣኽዎ ግን 47 እያ ወሃከዛ። ስለዚ ሓደ ሓደ ግዜ ኣብ ኣያት እንድሕር ጌጋ ረኺብኩም ኮንኩም፣ ተመሊስኩም ኣብ ሙስሓፍ ክትርእይዎ ትኽእሉ ኢኹም። ላኪን እቲ ኣያት ሰሒሓ እዩ ኩሉ፣ ግን ምናልባት እየ ከይርከብ ኢለ እየ ከጠንቅቐኩም ደልየ። ኣብ ሱረት ኣልዓንከቡት 24 ኣላህ ስብሓነ ወተዓላ እንታይ ኢሉ? وقال إنما اتخذتم من دون الله أوثانا مودة بينكم في الحياة الدنيا. يعني كانوا لا يعبدون الله ويشركون به بالأصنام. يعني ንረቢ ኣይግዝኡን ነይሮም እዞም ህዝቢ ናይ ኢብራሂም ዓለይሂ ሰላም። ወንታይ እዮም ዝገብሩ ነይሮም? ጣኦት ወይ ሰነም ወይ ድማ ቲምሳል፣ ቲምሳል ማለት እዮም፣ እሲኦም ዝዓብዱ ነይሮም። إذ قال لأبيه وقومه፣ እንታይ ኢሉ ሰይድና ኢብራሂም ነብኡ ነቶም ህዝቡ፣ ما هذه التماثيل التي أنتم لها عاكفون፣ እንታይ ኢኹም እዚ ትምሳል እዚ ትኽተልዎ ዘለኹም ኢልዎም ማለት እዩ። لها عاكفون። قالوا وجدنا آباءنا لها عابدين። እንታይ ኢሎም መልሲ መሊሶም? ኣብ ሱረት ኣልኣንብያእ፣ ኣንብያእ ትብል ኣላትና ሱራ ኸዓ ኣብ 52፣ 53፣ እንታይ ኢሎም? وجدنا آباءنا لها عابدين፣ ወለድና ቀደምሲ ንዕኡ ክግዝኡ ረኺብናዮም። ስለዚ ወለድና ዝገበርዎ ኢና ንገብር ዓይነት እዩ። ويقول الله سبحانه وتعالى عن عبادتهم للأصنام፣ እቲ ዝግዝእዎ ዝነበሩ ነቲ ኣስናም ከዓ ኣላህ ስብሓነ ወተዓላ እንታይ ኢሉ? واتل عليهم نبأ إبراهيم إذ قال لأبيه وقومه ما تعبدون قالوا نعبد أصناما فنظل لها عاكفين قال هل يسمعونكم إذ تدعون أو ينفعونكم أو يضرون قالوا بل وجدنا آباءنا كذلك يفعلون። ሕጂ እንታይ ኢሎም ሲ፣ እንታይ ኢሎም? واتل عليهم፣ ንገሮም እስከ ናይ ኢብራሂም ሲ፣ نبأ إبراهيم፣ ኸበር ናይ ኢብራሂም عليه السلام፣ إذ قال لأبيه፣ ነብኡ ነቶም ህዝቡ እንታይ ኢልዎም? ما تعبدون፣ እንታይ ኢኹም ትግዝኡ ዘለኹም? ንመን ኢኹም ትዓብዱ ዘለኹም? ኢሎም نعبد أصناما፣ ያዕኒ እዚኦ ኣስናም እዚኦም ትምሳል ናህና ሲ ንዕኦም ኢና ንዓብዶም። فنظل لها عاكفين፣ ያዕኒ ንዓ ኢና ንኽተላ፣ ምስኣ ይውዕሉ ማለት እዮም። قال هل يسمعونكم፣ ይሰምዑኹም ዶ? እምበርከ ዶ ከይሰምዑኹም? ዱዓ ክትገብሩ ከለኹም ይሰምዑኹም ዶ? ደሓር ዱዓ ጌርኩም ከ ይጠቕሙኹም ድዮም? ينفعونكم፣ ወይ ከዓ ይጎድኡኹም ድዮም? ይጎድኡኹም፣ أو يضرون። قالوا بل وجدنا آباءنا كذلك يفعلون። ኣብ ሱረት ሹዓራእ 69፣ 74። እንታይ ኢሎም መሊሶም ማለት እዮም? ኣይ ኣቦታትና ከምኡ ክገብሩ ረኺብናዮም፣ ንሕና ከዓ ተኸቲልና ማለት እዩ። وجدنا آباءنا كذلك يفعلون፣ ወለድና ከምኡ ክገብሩ ረኺብናዮም፣ ንሕና እውን ተኸቲልናዮም ማለት እዩ። ስለዚ ብዙሕ ግዜ እንድሕር እቲ ሰብ እቲ ሓቂቃ ዘይፈልጥ ኮይኑ፣ ወለድና ዝገበርዎ ኢና ንገብር እንዳበለ ዘይኮነ ተኸቲሉ ክኸይድ ይኽእል እዩ ኣብ ዝተፈላለየ ሕብረተሰብ ማለት እዩ። ስለዚ እንታይ እዩ ዘርእየና? ንሕና ሲ እቶም ወለድና ከምኡ ይገብሩ ነይሮም፣ ንሕና ከዓ ተኸቲልና ኢና ንኸይድ ኢሎም ማለት እዩ። ስለዚ ሰይድና ኢብራሂም እንታይ እዩ ሕጂ ዝገብሮም ዘሎ? ክሓስቡ ይገብሮም ኣሎ ማለት እዩ። ያዕኒ علامة استفهام ወይ ድማ ኮስሽን ማርክ የቕምጠሎም ኣሎ። ያዕኒ ሓደ ሰብ ሲ ንሓደ ኢላህ ክግዛእ እንከሎ፣ ዱዓ ክገብሮ ከሎ፣ እንታይ እዩ ዝጽበ? እቲ ናሃቱ ኢላህ ከርሽዶ፣ መንገዲ ከርእዮ፣ ክጠቕሞ ወይ ክጎድኦ እዩ እቲ ዝግዛእ ሓደ ሰብ ንሓደ ኢላህ ወይ ንሓደ ረቢ ኢሉ ወይ ንሓደ ኣላህ ኢሉ ዝግዛእ እንድሕር ኮይኑስ፣ ስለዚ ሲ ከመይ ዳ ኢኹም? እዚኦም ሲ ይሰምዑ ድዮም? ይርእዩ ድዮም? ይሕግዙ ድዮም? ይጠቕሙ ድዮም? ኣይጠቕሙን ድዮም? ኢሉ ይሓቶም ኣሎ ማለት እዩ። ያዕኒ እዚ ከማኒ أسلوب في الدعوة እዩ ዘርእየና ናይ ሰይድና እብራሂም፣ ያዕኒ ናይ ኩሎም ኣንብያ ጠብዓን ዳዕዋ ኣገባብርኦም፣ ንኩላትና ዳዕዋ ዝገብር ሰብ ዓቢ ትምህርቲ እዩ ዝህበና። ያዕኒ ሓታ ዑለማ الإسلام ያዕኒ እስትንባጥ ብዙሕ ነገር ዳዕዋ ሰብ ከመይ ገይሩ ክገብር ከም ዘለዎ ንሰብ ካብ ዝተፈላለዩ ኣንብያ ዝተፈላለየ ጥሩቅ እስትንባጥ ገይሮም፣ ዝተፈላለየ መጻሕፍቲ ኡሱል ዳዕዋ ኢሎም ዝጸሓፍዎ መጻሕፍትታት ኣሎ። ሕጂ ናይ ኣንብያ ህይወት ክነንብብ ከለና፣ ማሻ ኣላህ፣ ያዕኒ ብጣዕሚ ኢና ንምሃር ካብኣቶም። ለኣኑ ሕጂ ሰይድና እብራሂም ከመይ ገይሩ ኣትይዎም፣ ያዕኒ ሓንጎሎም ከም ዝሰርሕ ይገብሮም ኣሎ። ያዕኒ እዚኦም ሲ ኣእማናት እንድዮም፣ ዲሬክት ከመይ ጌርኩም ገለ ገለ ኣይሉ ኣይኣተውምን። እንታይ ደኣ መጀመርያ ቀስ ኢሉ፣ ኣብ ሱረት ሹዓራእ ማለት እዩ፣ 74፣ 69፣ እንታይ ኢልዎም? واتل عليهم نبأ إبراهيم إذ قال لأبيه وقومه ما تعبدون قالوا نعبد أصناما فنظل لها عاكفين هل يسمعونكم፣ ይሰምዑኹም ዶ? ዱዓ ክትገብሩ፣ إذ تدعون፣ ዱዓ ክትገብሩ ከለኹም ሲ ይሰምዑ፣ ينفعونكم أو ينفعونكم፣ ይጠቕሙኹም ድዮም? أو يضرون قالوا بل وجدنا آباءنا كذلك يفعلون። ያዕኒ ሓደ ሰብ ብዕውሩ ወለደያ ይገብርዎ ነይሮም ኢሉ ተኸቲሉ ክኸይድ ከም ዘለዎ፣ ደሓር ከኣ ነዚ ከምኡ ዓይነት ዝገብር ሰብ ከኣ ቀስቀስ ኣቢልካ ክተረድኦ ትፍትን ማለት እዩ። እዚ ትገብሮ ዘለኻ ስራሕሲ ካበይ ተበጊስካ ኢኻ? ንምንታይ ኢኻ? እንታይ ስለ ዝኾኑ? ይጠቕመካ ድዩ ኣይጠቕመካን እዩ? ኢልካ ክንመሃረሉ ንኽእል። ሰይድና ኢብራሂም ከኣ ከምኡ ገይሩ ማለት እዩ። እንድሕር ዘይትሰምዕ ኮይና፣ እንድሕር ዘይትነፍዐኩም ኮይና፣ እንድሕር ጉድኣት ዘየምፀልኩም ኮይኑሲ ንምንታይ ደኣ ነዚ ትኽተልዎም፣ ትዓብድዎም ኣለኹም? ነዞም ኣስናም ወይ ነዞም እምኒሲ፣ እምኒስ ወላ ሓንቲ ክሰምዕ ዘይኽእልሲ ንምንታይ ሓንጎልኩም ጠጠው ኣቢልኩም ዘይትሓስቡ? ኢልዎ ማለት እዩ። وبدأ إبراهيم يدعوهم بإلحاح፣ ያዕኒ ተስፋ ከይቆረፀ ዳዕዋ ክገብሮም ጀሚሩ ማለት እዩ። ኣብ ሱረት ኣልኣንቢያ 51 እንታይ ኢሉና ረብል ዓለሚን? ولقد آتينا إبراهيم رشده من قبل። ያዕኒ ረብል ዓለሚን ከኣ ሰይድና ኢብራሂም ፍጹም ንሰነም ዝበሃል ከይተገዝአ ወላ ላሕዛ ዋሒዳ ዓብዩ ማለት እዩ። ያዕኒ ኣይተገዝአን። ነቶም እምኒሲ ከም ረቢ ገይሩ ኣይረኣዮምን። ولقد آتينا إبراهيم رشده من قبل وكنا به عالمين። ኣብ ሱረት ኣልኣንቢያ ማለት እዩ፣ ኣብ 51። وأخذ يدعو قومه وبدأ بأبيه يقول الله سبحانه وتعالى፣ ነቶም ህዝቡ ዳዕዋ ክገብሮም ጀሚሩ፣ ግን ብመን ጀሚሩ? በብኡ ጀሚሩ ማለት እዩ። ያዕኒ እዚ ከማነይ ሓደ ካብቲ ሒከም ንሕና ክንመሃሮ ዘለና፣ ኩሉ ግዜ ዳዕዋ ክንገብር ከለና ኣብ ገዛና፣ ኣብ ቤተሰብና፣ ኣብቲ ቀረባ ናህና ንቐደም ጀሚርና ኢና ናብ ዳሕራይ ናብ ካልእ ህዝቢ ክንወጽእ ንኽእል ማለት እዩ። ብተኻኣለ መጠን፣ ሓታ ረሱል ሰለላሁ ዐለይሂ ወሰለም ከማን وأنذر عشيرتك الأقربين ተባሂሉ፣ ነቶም ህዝቢ ኣኪብዎም፣ ነቶም ቤተሰቡ ኣኪብዎም፣ መጀመርያ ነቢ ምዃኑ ዝነገሮም ንዓኣቶም ማለት እዩ። ስለዚ እቲ ሰብ ብተኻኣለ መጠን ነቶም ቀረብኡ የፍልጥ እሞ፣ እንድሕር ኣብዩ ሰብ ጽቡቕ ይገድፎም፣ እንድሕር ተኸቲሎም ከኣኒ፣ وهذا نعمة وفضل من الله፣ ላኪን እቲ ዋጅብ ከብጽሕ ከም ዘለዎ ይገልጸልና ማለት እዩ። ኣላህ ስብሓነሁ ወተዓላ እንታይ ኢሉ? በብኡ ጀሚሩ ማለት እዩ። واذكر في الكتاب إبراهيم إنه كان صديقا نبيا إذ قال لأبيه يا أبت لم تعبد ما لا يسمع ولا يبصر ولا يغني عنك شيئا يا أبت إني قد جاءني من العلم ما لم يأتك فاتبعني أهدك صراطا سويا يا أبت لا تعبد الشيطان። ኣብ ሱረት መርየም 40:44። ያዕኒ ኣነ ኣብዚ ኸዓ ወቕፋ ክገብር ይደሊ እየ ሰራሓተን። ምኽንያቱ ኣብዚ እዋን ዘለናዮ ናይ ውሉድን ወላድን ዓላቃ ከመይ ከም ዘሎ፣ ያዕኒ የሕዱርኒ፣ ያዕኒ ትዝ ይብለኒ። ምኽንያቱ ፍጹም ክሓልፎ ዘይክእል እየ። ኩላትና ወለዲ ኢና። ኩሉ ክንደይ ሰብ ወላዲ ኮይኑ ኣብዚ እዋን እዚ ክንርኢ እንከለና፣ ስብሓንላህ፣ ያዕኒ እቲ ናይ ራሕማ ናይ ወለዲ፣ እቲ ጣዓ ናይ ወለዲ ኣብዚ ዘመን እዚ ብጣዕሚ እንዳቀነሰ፣ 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 ከምቲ እስልምና ዝብሎ ዘይኮነ፣ ዝተፈላለየ መልክዕን፣ ዝተፈላለየ ሕካያታትን፣ ዝተፈላለየ ዛንታታን ትሰምዕ። ክንደይ ንወለዶም ውላዳት ዝዓሰይዎም፣ ያዕኒ ረብል ዓለሚን መዓ ኢኑ ኢሉና፣ وقضى ربك ألا تعبدوا إلا إياه وبالوالدين إحسانا። ያዕኒ إما يبلغن عندك الكبر أحدهما أو كلاهما فلا تقل لهما أف ولا تنهرهما وقل لهما، ያዕኒ وقل لهما قولا كريما። ስለዚ ኣላህ ስብሓነሁ ወተዓላ ከምዚ ኢሉ ንዓና ዒባዳ፣ ድሕሪ ናሃቱ ዒባዳ ዳይሬክት ንወለዲ ክነኽብር ከም ዘለና ገሊጹልና ማለት እዩ። ያዕኒ እታ ኣያ ትቕጽል ከማነይ፣ ኣላህ ስብሓነሁ ወተዓላ እንታይ ይብል ኣብ ሱረት ኣልኢስራእ ማለት እዩ፣ وقضى ربك ألا تعبدوا إلا إياه وبالوالدين إحسانا إما يبلغن عندك الكبر أحدهما أو كلاهما فلا تقل لهما أف ولا تنهرهما وقل لهما قولا كريما واخفض لهما جناح الذل من الرحمة وقل رب ارحمهما كما ربياني صغيرا። ያዕኒ ሰይድና ኢብራሂም ነብኡ ያ ኣበቲ ክብሎ ከሎ፣ ያዕኒ ክትሓልፎ ኣይትኽእልን ኢኻ። ከመይ ገይሩ እዩ ነዚ ሰነም ዝኣምን ኣቦ ግን ከመይ ገይሩ ዳዕዋ ይገብሮ ኣሎ? ያዕኒ ከማን ኣቦይ ጥራይ ዘይኮነሲ ያ ኣበቲ፣ ያዕኒ ሓታ ክትቀርኦ ከለኻ ኣብቲ ለፍዝ ናይ ኣያት ስብሓንላህ ተሽዑር ብራሕማ ነብኡ ከመይ ገይሩ፣ إذ قال لأبيه يا أبت፣ ያ ኣበቲ ኢሉ ክልምኖ ከሎ። ሕጂ ሙእሚን ወላዲ ኣደ፣ ሙእሚን ወላዲ ኣቦ ደቁ ዝሰግዱን ዝቐርኡን መስጊድ ዝኸዱን፣ ወላ ጭሕሚ ኣንዊሖም፣ ወላ ጀለብያ ገይሮም፣ ወላ ክንደይ ተፈላለየ እስላማይ ክንርኢ ከለና፣ ላኪን ተዓሙልሆም ምስ ኣቦኦምን ምስ ኣዲኦም ግን ብጣዕሚ ዘሕዝን ኩነታት ትሰምዕን ትርኢ ማለት እዩ። ደቂ ኣንስትዮ ጀለብያ ገይረን ወላ ተነቂበን ወላ ገለ ይኹን፣ ላኪን ተዓሙለን ምስ ኣዲአን ይኹን ምስ ኣቦአን ክትርኢ ከለኻ፣ ወላሂ፣ ያዕኒ ብጣዕሚ ዘሕዝን ኩነታት ብዙሕ ኢኻ ትሰምዕን ትርኢ ማለት እዩ። ኣብ ቀረባ ይኹን ኣብ ርሑቕ ኣኽባር ትሰምዖ ማለት እዩ። ስለዚ ክንደየናይ እቲ እስልምና እዚ ናይ ሰይድና ኢብራሂም ክንርኢ ከለና ከማነይ ጋና ነቲ ኢማን ዘይኽተሎ ዝኣብዮ ክንገልጽ ኢና። ብዛዕባ ናሃቱ ክንደይ ስቓይ ዘውርደሉ ከማነይ ሓታ ንዕኡ ከማነይ ወላዲ ምዃኑ ስለ ዘይተረፈ ረብል ዓለሚን ከመይ ኢሉ ከም ዝልምኖ ማዕረ ነቢ ዝኣክል እሞ ካብቶም ኡሉል ዓዝም ዝኣክል ነቢ ከመይ ገይሩ ነብኡ ያ ኣበቲ ሊማ ተዕቡዱ ማ ላ የስማዕ ወላ ዩብሲር፣ ኣንታ ኣቦይ ንምንታይ ኢኻ፣ ቅድሚኡ እንታይ ኢሉ ረብል ዓለሚን፣ ወዝኩር ፊል ኪታብ ኢብራሂማ ኢነሁ ካነ ሰዲቀን ነቢያ፣ ያዕኒ ኣማኒ ዝኾነ ትኽክለኛ ዝኾነ ሓቀኛ ዝኾነ ነቢ እዩ ነይሩ ማለት እዩ። ኢዝ ቃለ ሊኣቢሂ፣ ነብኡ እንታይ ኢልዎ፣ ያ ኣበቲ፣ ኣንታ ኣቦይ፣ ሊማ ተዕቡዱ ማ ላ የስማዕ ወላ ዩብሲር፣ ንምንታይ ኢኻ እዚስ ኣይሰምዕ ኣይርኢ ንምንታይ ኢኻ ትኣምን፣ ወላ ዩቕኒ ዓንካ ሸይኣን፣ ንዓኻስ ምንም ዝጠቕመካ ይኮነ ዝነፍዐካ ይኮነ ወላ ሓንቲ ይጠቕመካ። ያ ኣበቲ እኒ ቀድ ጃኣኒ ሚነል ዕልም፣ ኣንታ ኣቦይ ንዓይሲ ዝመጺኡኒ ዘሎ ዕልሚ ነቢ ምዃኑ ማለት እዩ። ማ ለም እስኻ ዘይትፈልጦ ማለት እዩ። ያዕኒ ናብቲ ስራጥ ልሙስተቂም ዝወስደካ ንዓይ ተኸተለኒ ኢልዎ። ያ ኣበቲ ላ ተዕቡድ ሸይጣን፣ ኣንታ ኣቦይ ሸይጣን ኣይትከተል ኢልዎ። ያዕኒ ነዚኦም ኣስናም ምኽታል ማለት ከዓ ጠብዓን ዒባደት ሸይጣን እዩ። ዒባደት ሃኡላ ያዕኒ ህያ ዒባደት ሸይጣን። ንምንታይ ሸይጣን ካብ መጀመርያ ትዝክሩ እንተኾንኩም ነቶም ሳሊሒን ሰብ መጀመርያ እምኒ ቅምጥሎም ኢልዎም፣ ደሓረይ ሰነም ሰሪሖምሎም፣ ድሕሪኡ ሰብ እንዳተገዝኦም ኮይዱ ማለት እዩ። ልክዕ ከምዚ ኣብዚ ዘመንና ንሪኦ ማለት እዩ። ኣብ በዓል ታይላንድ ይኹን ኣብ ህንዲ ይኹን ኣብ ተፈላለየ ዓዲ ንእምኒ ተገዚኦም ዝኸዱ ማለት እዮም። ኢልዎ ቀጺሉ፣ ያ ኣበቲ ላ ተዕቡድ ሸይጣን ኢነ ሸይጣነ ካነ ሊራሕማኒ ዓስያ፣ ያ ኣበቲ ኢኒ ኣኻፉ ኢልዎ፣ ያ ኣበቲ ላ ተዕቡድ ሸይጣን ኣይትከተል፣ ኣንታ ኣቦይ ሸይጣን ኣይትከተል። ሸይጣን እኮ ንልራሕማን ንረብል ዓለሚን ሲ ዓስይዎ እዩ፣ ካብ ትእዛዙ ወፂኡ እዩ። ያዕኒ ያ ኣበቲ ኢኒ ኣኻፉ ኣን የመሰከ ዓዛብ ሚን ኣራሕማን፣ ኣነሲ ረብል ዓለሚን ከይዕዝበካ ከይሳቕየካ ይፈርሐልካ እየ። ፈተኩነ ልሸይጣኒ ወልያ፣ ንሸይጣንሲ መሓዝኡ ከይትኸውን ወይ ፈታዊኡ ከይትኸውን። ወሊ ማለት ያዕኒ ብጣዕሚ ናሃቱ ወላእ ዘለዎ ማለት እዩ። ልሸይጣኒ ወልያ ከይትኸውን ኢልዎ። ቃላ፣ ኣቦኡ እንታይ ኢልዎ ማለት እዩ? ቃላ፣ ኣቦኡ ንሰይድና ኢብራሂም ኣዘር እንታይ ኢልዎ ማለት እዩ? ቃለ ኣራቂቡን ኣንተ ዓን ኣሊሃቲ ያ ኢብራሂም። ያዕኒ ኣብ ሱረት መርየም 44 ስጋብ 46 ዘሎ ኣያ፣ ያዕኒ ኣራቅባ ቀድ ተኩኑ ፊ ሸይ ወቀድ ተኩኑ ዓን ሸይ። ፈሃና እንታይ ኢልዎ? ያዕኒ ቃለ ለሁ ራቂቡን ዓን ኣሊሃቲ፣ ያዕኒ ላ ቱሪድ፣ ኣይትደሊን ኢኻ፣ እዞም ኣሊሃ እዚኦምሲ ኣይትደልዮምን ማለት ኢኻ ኢልዎ። ቃለ ኣራቂቡን ኣንተ ዓን ኣሊሃቲ ያ ኢብራሂም ለኢን ለም ተንተሂ ለኣርጁመነከ ወህጁርኒ መሊያ ኢልዎ። ስለዚ እዞም ናተይ ዝግዝአሎም ኣስናማት ወይ ጣኦታት እንድሕር ዘይትኽተል ኮንካ ኢልዎ ኣብ ሱረት መርየም 46፣ እብተዕድ ዓኒ ወህጁርኒ፣ ርሓቕ ካባይ ወኣልግሰለይ፣ ኪደለይ፣ በቃ ጥፍኣለይ ኢልዎ ማለት እዩ። ላ ኡሪዱ ኣን ኣራከ መሊየን፣ ያዕኒ ፍጹም ክርእየካ ኣይደልን እየ። ያዕኒ ፈትራ ጠዊላ፣ ነዊሕ እዋን ክርእየካ ኣይደልን እየ። ላ ኡሪዱ ኣን ኣራከ ኣበደን፣ ፍጹም ክርእየካ ኣይደልን። ፈኢብራሂም ዓለይሂ ሰላም ብርፍቅሂ ወሓናንሂ ዓን ኣቢህ እንታይ ኢሉ ማለት እዩ? ኢብራሂም ዓለይሂ ሰላም ከዓ ምስዚ ኩሉ ሓናኑ፣ ምስዚ ኩሉ ያዕኒ ሸፈቃ ነብኡ እንታይ ኢልዎ? ቃለ ሰላሙን ዓለይከ ሰኣስተግፊሩ ለከ ረቢ። ኣብ ሱረት መርየም 47 ኢልዎ፣ ሰላም ዓለይክ፣ ንዓኻ ሰላም ይብለካ ኣለኹ፣ ግን ንረቢ ከስተቕፍረልካ እየ። ያዕኒ ፕሮሚስ ኣትይዎ ማለት እዩ፣ ዋዕዳ ኣትይዎ ኢልዎ፣ ከስተቕፍረልካ እየ ንረቢ። ምኽንያቱ ያዕኒ እዚ እንታይ እዩ ዘርእየና? ነዚ ካፍር ኣቦኡ ከማነይ ከምዚ ገይሩ ያዕኒ ሓታ ንረቢ ክልምነሉ ቃል ኣትዩሉ ማለት እዩ። ምኽንያቱ ሽዑ ኣብቲ እዋንቲ ስጋብ ዓዱ ምዃኑ ስለ ዘይፈለጠ ማለት እዩ። መጀመርያ ግን ከስተቕፍረልካ ኢልዎ፣ ስጋብ ክንድዚ ራሕማ ነይርዎ ማለት እዩ። ሕጂ ንሪኦ ጨኸናታት፣ ኣብ ወለዲ ዘሎ ጨኸናታት ግን ሱብሓነላህ፣ እዚ ኩሉ እንዳቀርኡ እንዳሰገዱ እንዳፈለጡ እቲ ዲን ንፈልጥ ኢና እንዳበለ ሰብ ንወለዱ ክጭክን ከሎ፣ ብጣዕሚ ሕማቕ ተዓሙል ክገብር ከሎ፣ ገሊኡ ንወላዲኡ ዝጸርፍ ኣሎ፣ ዝሃርም ኣሎ፣ ዘይሪኦም ኣሎ፣ ዘይሕግዞም ኣሎ፣ ዘናሽዎም ኣሎ። ወላሂ ሃዛ ምን ኣልከባኢር፣ ያዕኒ ዕቁቅ ኣልዋሊደይን ኣብ እስልምና ከዓ ሓደ ካብቲ ዓበይቲ ዘንብታት፣ ካብቲ ከባኢር ፊል ኢስላም ኢሉ ዝሕሰብ ማለት እዩ። ሓደ ሰብ እንድሕር ዕቁቅ ንዋሊደይን ዝገብር ኮይኑ፣ ልክዕ ከምቲ ካልእ ከባኢር ዝገብር ማለት እዩ። ከም ቀትል፣ ከም ሹርብ ልኸምር፣ ከም ካልኦት ዓበይቲ ከባኢር ዝበሃላ ዘንብታት ኣብ እስልምና፣ ዝኑብ ዘለና ኣብ እስልምና ማለት እዩ። ሓደ ካብኡ ዕቁቅ ልዋሊደይን እዩ። እዚ ከዓ ንሰይድና ኢብራሂም ግን ጋና ኣቦኡ ካፍር እንዳሃለወ ኣይክተልን እየ ምሳኻ እንዳበሎ ግን ምን ኩትር ማ ንሱ ረሒም ዓለይህ ያዕኒ እንታይ ኢልዎ፣ ከስተቕፍረልካ እየ ንረቢ ኢሉ ዋዕዳ ኣትዩሉ ማለት እዩ። መጠረሽቱ እንታይ ኢሉ? يعني وعده أن يستغفر له، لكن فيما بعد لما تبين له أنه عدو الله تبرأ منه። ድሕሪኡ ግን طبعا عدو الله ምስ ኮነ ምስ ፈለጠ ተበሪኡ ማለት እዩ። وما كان استغفار إبراهيم لأبيه إلا عن موعدة وعدها إياه، فلما تبين له أنه عدو الله تبرأ منه، إن إبراهيم لأواه حليم። ያዕኒ ኢብራሂም ዓለይሂ ሰላም ኣብ ሱረት ተውባ 115 ምስ ፈለጠ ማለት እዩ፣ ኣቦኡ ዓድው ናይ ረቢ ምስ ኮነ ምስ ፈለጠ ገዲፍዎ ማለት እዩ። تبرأ منه፣ ተበሪኡ፣ ላኪን ሕማቕ ኣይገበሮን። مع ذلك تبرأ منه، إن إبراهيم لأواه حليم። يعني ولا يجوز أن يستغفر المؤمن للكافر، لأنه እዚ ኸዓ እንታይ ኢና ንመሃር ካብኡ? ሓደ ሙእሚን ንሓደ ካፍር ከስተቕፍረሉ ኣይግብእን፣ لأنه أمر محرم ማለት እዩ። أن يستغفر المؤمن لكافر، يعني أن يستغفر المؤمن لكافر ميت ويقول الله يرحمه أو تذهب لتعزية أهله، هذا لا። ንኣብነት ታዕዝያ ብዙሕ ኣቕዋል ክህልዎ ይኽእል እንድዩ። ኣብቲ ታዕዝያ ኸድካ الله يرحمه ክትብሎ ንሓደ ካፍር ኣይፍቀድን እዩ። ያዕኒ ولا يستغفر له፣ እስትቕፋር ክገብረሉ ይኽእል። እንታይ ይዝከረኒ ኣነ ሕጂ እዚኦም ቆልዑትና ኣብዚ ኤውሮጳ ኣብ ኣሜሪካ ዘለዉ ምስዚኦም መማህርቶም ክውዕሉ ከለዉ ኩፋር ስለ ዝኾኑ፣ ያዕኒ ጥዑያት እንድሕር ኮይኖም ብጣዕሚ ይሓዝኑ እሞ መፂኦም እዚኦም ሲ እዚኦም ኩፋር ኮይኖም ምስ ጀሃነም ክኣትዉ ማለት እዮም። ያዕኒ ብጣዕሚ ይሓዝኑሎም። ላኪን ንሕና ካብ ረቢ ንላዕሊ ሓዘንቲ ክንከውን ኣይንኽእልን። ካፍር እንድሕር ኮይኑ ክንሓዝነሉ ኣይግብኣናን እዩ። ولذلك ኢብራሂም ዓለይሂ ሰላም ምስ ፈለጠ ኣቦኡ ዓድው ምዃኑ እቲ ከስተቕፍረሉ ኢሉ ዝሓሲቡ ዝነበረ ገዲፍዎ፣ وتبرأ منه، إن إبراهيم لأواه حليم. وأقول قولي هذا وأستغفر الله لي ولكم، وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ትብለኩም ሓፍቶም ሱዓድ ካብ ስዊድን።